ደጊምና ሰላም፣ ከመይ ትሓድሩ ዝኸበርኩም ሰማዕትና? ንሎሚ ረቡዕ 6 ለካቲት ዝተዳለወ ዜና ሒዝናልኩም ቀሪብና ኣሎና። ዜና ሒዘልኩም ቀሪበ ዘለኹ ናጽነት በርሀ። ብመጀመርታ ኣርእስታቱ። ሰላም ኤርትራን ኢትዮጵያን ንምጽንባል ጉጅለታት ባህሊ ኤርትራ ኣብ ኢትዮጵያ ናይ ምርኢት ዑደት ከካይዳ እየን። ሃገራዊ ማሕበር ደቂ ኣንስትዮ ኤርትራ ውዳቤታቱ ንምሕያል ይሰርሕ ከም ዘሎ ሓቢሩ። ኣብ ሓውሲ ከተማ እንዳ ገርግስ መጸበዪ ነፍሰ ጾራት ተሃኒጹ። ኤውሮጳ ሕብረትን ማሕበር ሃገራት ዓረብን ኣብ ዘካየድዎ ርክብ ክረዳድኡ ከም ዘይከኣሉ ተገሊጹ። ቱርኪ ካብ ውግእ ነጻ ዝኾነ ዞባ ኣብ ሶርያ ክምስረት ብዝተበጽሐ ስምምዕ ከም ዘይዓገበት ገሊጻ። ዝርዝር ዜና። ሰላም ኤርትራን ኢትዮጵያን ንምጽንባል ጉጅለ ያታ ስምሪትን ገዳይምን መንእሰያትን ኤርትራውያን ሙዚቀኛታት ዝሓቖፈት ጉጅለን ኣብ ኢትዮጵያ ናይ ምርኢት ዑደት ከካይዳ እየን። ብመሰረት ወጺኡ ዘሎ መደብ፣ እተን ጉጅለታት ብ16 ለካቲት ኣብ ባህር ዳር፣ 17 ለካቲት ኣብ ኣዳማ፣ 19 ለካቲት ኣብ ሃዋሳ፣ 21 ለካቲት ድማ ኣብ ኣዲስ ኣበባ ብያታዊ ኤርትራዊ ትልሂት ዝተሰነየ ሙዚቃዊ ምርኢት ከቕርባ እየን። ኣብቲ ዓቢ ናይ ሙዚቃ መደብ ፍሉጣት ኢትዮጵያውያን ደረፍትን ሙዚቀኛታትን ክሳተፉ ምዃኖም እውን ተፈሊጡ ኣሎ። ሃገራዊ ማሕበር ደቂ ኣንስትዮ ኤርትራ ውዳቤታቱ ኣሐይሉ ኣድማዕነት ትግባረ ዝወጠኖ መደባት ንምርግጋጽ ይሰርሕ ከም ዘሎ ፕረዚደንት እቲ ማሕበር ወይዘሮ ተኽኣ ተስፋሚካኤል ኣብ ኣቑርደት ምስ ነበርትን ሰራሕተኛታትን ደቂ ኣንስትዮ ኣብ ዝገበረቶ ርክብ ገሊጻ። ወይዘሮ ተኽኣ ኣስዒባ፣ ሃማደኤ ቃልሲ ደቂ ኣንስትዮ ንኣግእዞን ማዕርነትን ናይ ወለዶታት ቃልሲ ምዃኑ ብምግንዛብ፣ ሓድሽ ተካኢ ወለዶ ደቂ ኣንስትዮ ብምኹስኳስ፣ ቅያ ምርግጋጽ ናጽነትን ምውሓስ ልኡላውነትን ኣብ ልምዓት ንምድጋሙ፣ ኣብ ምብራኽ ንቕሓትን ምድንፋዕ ውዳቤታትን ኣተኲሩ ኣብ ዘካይዶ ዘሎ ጻዕርታት፣ ምምሕዳራት፣ መራሕቲ ሃይማኖትን ዓበይቲ ዓድን ተርኦም ከዕዝዙ ኣዘኻኺራ። ኣመሓዳሪ ንኡስ ዞባ ኣቑርደት ኣቶ ኢሳቕ ጥዑም ብወገኑ፣ ንኣገዳስነት ናይቲ እዋናዊ ሰሚናር ብምጥቃስ፣ ምምሕዳር እቲ ንኡስ ዞባ መደባት ሃማደኤ ንምዕዋት ምስ ኩሎም መሻርኽቱ ኣበርቲዑ ከም ዝሰርሕ ኣረጋጊጹ። ተሳተፍቲ ዝረኸብኦ ሓበሬታ ገስጋሲ ንጥፈታት ማሕበረን ንምስዓብ ከም ዝሕግዘን ብምግላጽ፣ እቲ ሰሚናር ክሳብ ደረጃ ምምሕዳራት ከባቢ ክወርድ ተላብየን። ኣብ ንኡስ ዞባ ዓዲ ዃላ ሓውሲ ከተማ እንዳ ገርግስ ብልዕሊ 1.6 ሚልዮን ናቕፋ ዝተሃንጸ መጸበዪ ነፍሰ ጾራት ብ31 ጥሪ ተመሪቑ። እቲ ሰለስተ መደቀሲ ዘጠቓልል ሓሙሽተ ክፍልታት ዘለዎ ህንጻ፣ ንነበርቲ ምምሕዳራት ከባቢ ሓውሲ ከተማ እንዳ ገርግስ፣ ገዛ ኸረን፣ ገዛ ሓምለ፣ ገዛ መደባይን ዓዲ ብርኩትን ዘገልግል ኮይኑ፣ ኣመሓዳሪ ንኡስ ዞባ ዓዲ ዃላ ኣቶ ዓንደመስቀል ኣድሓኖም ገሊጹ። ነበርቲ ኣብ ዝሃብዎ ርእይቶ፣ እቲ ህንጻ ኣብ ምግታእ ሞት ኣዴታትን ዕሸላትን ኣብ እዋን ሕርሲ ዓቢ ኣስተዋጽኦ ከም ዝገብር ብምጥቃስ፣ ዝጎደለ ናውቲ ንምምላእ ዘለዎ ድልውነት ኣረጋጊጹ። መደበር ጥዕና ሓውሲ ከተማ እንዳ ገርግስ ቀዳማይ ረድኤት፣ ሓፈሻዊ ሕክምና፣ ምክትታል ቅድሚ ሕርሲ፣ ክታበት ህጻናት፣ ከምኡውን ምኽርን ማዕዳን ዘጠቓልል ኣገልግሎታት ትህብ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ኤውሮጳ ሕብረትን ማሕበር ሃገራት ዓረብን ዋዕላ መራሕቲ ንምውዳብ ዘካየድዎ ናይ ሚኒስተራት ርክብ ብዘይ ፍረ ከም እተበተነ ይቃላሕ ኣሎ። ክልቲኦም ወገናት ብ4 ለካቲት ኣብ ቤልጁም ናይ ሚኒስተራት ጉዳያት ወጻኢ ርክብ ከም ዘካየዱ ዝሕብሩ ጸብጻባት፣ ኣብ መወዳእታ ናይዚ ወርሒ እዚ ዋዕላ መራሕቲ ክካየድ ኣብ ኣጀንዳ ኣብ ዘቕረብዎ ሓሳብ ከም ዘይተረዳደኡ ገሊጾም። እቲ ኣብ ግብጻዊት ከተማ ሻርም ኣሻክ ክካየድ ዝተሓስበ ዋዕላ እንተዝሰምር፣ ኣብ መንጎ መራሕቲ ክልቲኦም ወገናት ናይ ፈለማ ርክብ ምኾነ ነይሩ። ሚኒስተራት ጉዳያት ወጻኢ ክልቲኦም ወገናት ኣብ ሓያሎ ዞባዊ ጉዳያት ብሓፈሻ፣ ግጭት እስራኤልን ፍልስጤምን ድማ ብፍላይ ከም ዘይተሰማምዑ እዩ ዝግለጽ ዘሎ። እንተኾነ ግን፣ ኣብቲ ርክብ ንግዳዊ ዝምድና ኤውሮጳዊ ሕብረትን ማሕበር ሃገራት ዓረብን ንምድንፋዕ ኣብ ምርድዳእ ከም ዝተበጽሐ ተሓቢሩ። ኣብ ሶርያ ንድሕነት ናይቶም ብኣሜሪካ ዝድገፉ ኩርዳውያን ማልሻታት ኣብ ግምት ዘእተወ ካብ ውግእ ነጻ ዝኾነ ዞባ ክምስረት ዝተበጽሐ ስምምዕ ከም ዘይዓገበትሉ ቱርኪ ገሊጻ። ፕረዚደንት ረሲፕ ጣይብ ኤርዶጋን፣ እቲ ኣብ መንጎ ሃገሩን ኣሜሪካን ዝተበጽሐ ስምምዕ ንጸጥታ ሃገሩ ዘውሕስ ኮይኑ ከም ዘይረኸቦ ብምጥቃስ፣ ኣብ ልዕሊ እቶም ማልሻታት ስርሒት ምክያድ ከም ዘይተርፍ ትማሊ 5 ለካቲት ኣሚቱ። እቲ ክልተኣዊ ስምምዕ ኩርዳውያን ማልሻታት ካብ ከተማ ማንቢጅ ክወጹ ዘጠቓልል እኳ እንተነበረ፣ ዛጊት ተግባራዊ ከም ዘይኮነ እዩ ፕረዚደንት ኤርዶጋን ዝገልጽ። ብዛዕባ እዚ ብቱርኪ ዝተዋህበ መግለጺ መልሰ ግብሪ ዘይሃበት ኣሜሪካ፣ ኣብ ልዕሊ እቶም ኣንጻር ዳዕሽ ኣብ ዝካየድ ዘሎ ቃልሲ ከም ዝተሓጋገዙ ትገልጾም ማልሻታት ዝፍጸም ወተሃደራዊ ስርሒታት ከም እትቃወም እያ እትገልጽ። ይኹን እምበር፣ ቱርኪ ነቶም ማልሻታት ካብ ሽበራውያን ፈልያ ከም ዘይትርእዮም እያ ትሕብር። በቲ ጉዳይ ከይተቓደዋ ዝጸንሓ ኣሜሪካን ቱርክን ኣብ ዝሓለፈ ወርሒን ኣብ ሰሜናዊ ሸነኽ ሶርያ ካብ ውግእ ነጻ ዝኾነ ዞባ ክምስረት ተሰማሚዐን። ዝኸበርኩም ሰማዕትና፣ ዜና ንምዝዛም ኣርእስታቱ ክደግመልኩም። ሰላም ኤርትራን ኢትዮጵያን ንምጽንባል ጉጅለታት ባህሊ ኤርትራ ኣብ ኢትዮጵያ ናይ ምርኢት ዑደት ከካይዳ እየን። ሃገራዊ ማሕበር ደቂ ኣንስትዮ ኤርትራ ውዳቤታቱ ንምሕያል ይሰርሕ ከም ዘሎ ሓቢሩ። ኣብ ሓውሲ ከተማ እንዳ ገርግስ መጸበዪ ነፍሰ ጾራት ተሃኒጹ። ኤውሮጳዊ ሕብረትን ማሕበር ሃገራት ዓረብን ኣብ ዘካየድዎ ርክብ ክረዳድኡ ከም ዘይከኣሉ ተገሊጹ። ቱርኪ ካብ ውግእ ነጻ ዝኾነ ዞባ ኣብ ሶርያ ክምስረት ብዝተበጽሐ ስምምዕ ከም ዘይዓገበት ገሊጻ። ዜና ኣብዚ ይፍጸም።